نعربي 17 تريز تدالو على توزينات زلكم متيلخو بقدامنت أرأس زينا سلفنياتات تقري حلافنتكم نزخ البهصوص كتبوا لكم زبل ملقتي حلالفهم أمريكا بالعلي عزاز سراويت السودان أجده أمبيرا شودن هنا هاجراوي دحنت حدقا زخون سوات زيقنت كتحدق مدب كامزل واتقليصو أبك عزاس معتوخسي كابز وجن دحر لعليه 100 سوات كامزت تقتلوا تحبيرو زي خبركم تهاتلتي أزن كالن زي ديسس مدبات عزلكم متسئلخو كسام موداتا مسايكت سنهن دحاتتكو أبزا چانال دمه ناي وطرو تخطاتلتي نخطكونو سابسكرايب لايك وبقار ناي دول ملكت كتوقو بخبري عدمكم سلفنياتات تقري حلافنتكم من الزخيل بهصوص كتبوا لكم زبل ملقتي حلالفهم كاب معراب تقري تفناقيلهم اب مقلاب زركب استفلاليه معكنات معقوب زنبرو سبات نسلست معلتات كايرو زقنه ياكل بزبل استمر سلاموي سلفي تمال حموس تزازيموم سلفنياتات بوكلتو مابيلو من منغسي فيدرال مريحنا تقرين شوعات طلبات قاربو مالهم جزاتوي مريتنا مملاس سدتنياتاتنا مربتنا مليسكا متياسنا يمولو حزب تግራይ ዋኒን ስለዝኾነ ኣብ ዓድና በደገነ ትርከብ ህዝብና ስቃይ ወገን ይስቃይ ካዩ ፍርቅ ትግራይ ቦረርቲ ተጎዝዩ አይን ድቅስኒልካ ኣብ ዙርያ ያክል ዝቦ ምንቅስቃስ ክትዓስል ጻውዒት ንገብር ዝብል ግንባር ቀደም ጠለቦም ኮይኖሎም መራሕቲ ትግራይ ብፍላይ ክልቲኡ ክፋል መሪሕነት ህወሓት ሕቶ ተመዛበልቲ ስደተኛታትን መምላስ ግዛታዊ መሬትና ካብ ጸቢ ፖለቲካ አጀንዳ ንላዕለ ምዃኑ ኣሚንኩም ካለ ፖለቲካዊ ቁስቁም አጽኒሕኩም ኣብ ዝቁልፍ ህዝባዊ ዕማን በሓባር ዓሲልኩም ና መረበትና ክትመልሱና ነጽውዕ ዝብሉቶም ሰልፈኛታት እዚ ምግባር ዘይትኽሉ እንትኾንኩም ትግራይ ልዕሊ እዚ ገዛይ ዛዕባ ዘይብላ ብምዃኑ ሓላፍነትኩም ብህጹጽ ንዝኽእል ሓሊፍኩም ክትቡ ነጽውዕ ክብሉ ኣተሓሳሲቦም ኣብ ዙርያ ተመዛበልቲና መረበቶም መምላስን ግዝኣታዊ መሬትናን ኣብ መምላስ ካልኦት ቁልፊ ዕላማታት ህዝብ ትግራይ ምስ ኔትወርክ ሲቪክስ ቢዝነስ ማሕበራትን ንገብሮ ዘለና ዝተዋደደ ቃልሲ ኣጠናኺርና ክንደፍኣሉና ዝበሉ ኮይኖም ነዚ ህዝባዊ ዕላማ ንምፍጻም ድማ ተኸታታሊ ሰላማዊ ሕጋውን ቃልሲ ከም ዝቕጽሉ ፍሊጦም ቶም ሰልፈኛታት ፌደራል መንግስቲ ኣመልኪቶም ኣብ ዘቕረቡ ሕቶ ፌደራላዊ መንግስቲ ኢትዮጵያ በፕሪቶሪያ ንዝኣተወ ውዕል ተኣማኒ ኮይኑ ከይተሸራረፈን ከየመኽነን ተግባራዊ خجبر لا حدا مليون حزب تفناقيلون تسديدون جزءاتهم مرتنا توريلون زلاق سلام كم زي هلو أمينو والبريتوريا ملؤ بملؤ بمتكبر بولطف منجستاون عالم لخون جبوك كفتسم نتسو أخبل أتحساسيوم أمريكا بالعليا زاز سراويت السودان أجده أمبيرا منجست أمريكا بالعليا زاز سراويت السودان جنرال عبد الفتاح البرهان أجده خامس جبر بيت صفت جمج أمريكا فليتم أمريكا جنرال مرجع السودان يزرجن علامة ديمقراطية وسجرت هاجر هي الداخل من الله ببالغ خصيصاتهم أبز حلف معلتات كتما واد مدني قبل علي سلامويان سبات قتلت كم زت تفتصمه زقلت سبسبات وتصيلهم انتخون بيت سفت جمج أمريكا نزاب مجلسيو أي تغسن أبز حلف سمون أمريكا بالعلي عزازن أي تومان ترسراويت الزواجو زلو حيلتات دعم سريع محمد حمدان داقالون أجده من بارو الزكريم أمريكا تومعتوات هابتو كنات متنات علي تفتسيمون بمبالة أتخصم واشنطن تمال حموس أبل علي البرهان القداب زقبروت اللوان أبتحتيو زلو سراويت أبل علي سلامويان سبات بيت مرسي عداقاتاتن هوسبيتالاتن عيلامة بمقبار كأتالي متقعتي فتسيمو يلوم بيتو ساخت سراويت نسبوي أقللوت بمخلكال حسرت مقبي كام مسارح كنات بمتقام تحتاتو يخبل يخصصم بقدامي عامتنا يتقجت منستر قدايات وصي أنتوني بلينكن اتسراويت قبنات كنات كام زفتسمه قليصون بارز كاريوم كدميلو جنرال البرهان سراويتون رسخت ما جزءات جزيرة كاب حيلتات دعم سريع بمنزع سفيه قفئي فاتيموم زبل كسي كمرمر عزيزو نيروم أزي سقومتو واد مدني مس تتحزت زيقاتات وصي زركبوم سيفيلات دحري مقتالو من زيت تفتره لعل سكفتات سيوز متسيوم دوب سودان تمالي روبع أبزهابتو مقلتيه قبل علي نصح زيقاتاتنا زورد بدل بمبال نا أمباسادر سودان تسويها كم زر عربتو تغيسايام شودن هاجراوي دحنت حدقا زخون سبات زيقنت كتحدق مدب كام زلوا تقليصو
ፖለቲካዊ ሰልፈኛታት ሸውደን ሃገራዊ ድሕነት ኣብ ሓደጋ ዘእቱ ገበናት ዝፈጸሙ ድርብ ዜግነት ዘለዎም ሰባት ዜግነቶም ክሕደጉ ከም ዘለዎም ተሰማሚዐን እቲ ካብ ኩሎም ሰልፍታት ዝተዋጽአ ኮሚቴ እቲ ለውጢ ናይ ሓሶት ሓበሬታ ተጠቂሙ ዜግነት ዝረኸበን ከምኡውን ንድሕነት ሃገር ኣብ ሓደጋ ዘእቱ ወይ ኣብ ትሕቲ ስልጣን ኣህጉራዊ ቤት ፍርዲ ገበን ዝኣተወ ሰብ ክትግበር ምዃኑ ሓቢሩ እቲ ሓድሽ እማመ ግን ጋንግስ ንዝበሎም ሰባት ዜግነቶም ክስረዝ ድዩ ኣይስረዝን ብጭቡጥ ኣያቐመጠን ሚኒስተር ፍትሒ ጉናር ስቶሮመር ሸውደን ኣብ ልዕሊ ሃገራ ጎነጽ ዝተሓወሱ ጡርንፍነት ዘካይዱን ዝተወደበ ገበንን ተጻባይ ተግባር ንዝወስዱ ትገጥም ከም ዘላ ገሊጾም በመሰረት ቅዋም ሸውደን ኣብዚ እዋን ዜግነት ናይ ሓደ ሰብ ምስራዝ ኣይፍቀድን እዩ ኣብ ዝመጽእ ዓመታት ግን እቲ ነቲ ሕግታት ንምቕያር ባይቶት ሃገር ድምጺ ክወሃቦ እዩ ማእከላይን ጸገማውያን ተቃወምቲ ሰልፍታት ዜግነት ገበነኛታት ጉጅለታት ምስራዝ ኣዝዩ ተሪር ስጉምቲ ምዃኑ ብምግላጽ ነቲ ሕጊ ብኸመይ ከም ትግበር ሙሳን ከቢድ ከም ዝኸውን ገሊጸን ኣለዋ ክልተ ተቃወምቲ ውድባት ጸገማይን ሓምላይን ከኣ ዜግነት ናይ ሓደ ሰብ ምስራዝ ፈጺሞም ክድግፉ ከም ዘይክሉ ገሊጾም ይኹን እምበር እቶም ብዝያዳ ጸረ ኢሚግሬሽን ዝኾኑ ኣኽረርቲ ሰልፊ ሸውደን ንዲሞክራት ዝድግፉ ማእከላይን የመናውያን ሰልፍታት ሸውደን እቲ ለውጢ እቲ እናሓደረ ዝውስኽ ዘሎ ገበነኛታት ጉጅለታት ነቲ ብብረት ብጠመንጃ ዝካየድ ልዑል መጠን ቅትለት ንምምካት ዘድሊ ስጉምቲ ክውሰድ ደገፎም ገሊጾም ኣሎም ስትሮመር ንራድዮ ሸውደን ኣብ ዝሃቦ ሓበሬታ እዚ ሎሚ ዝበጽሓን እማመታት ኣብ ወጻኢ ኮፍ ኢሎም ኣብ ጎድናታት ሸውደን ዝፍጸም ትኹስን ቦምባታት ቅትለትን ዘመሓድሩ ኣብ ገመናዊ መርበባት ዝርከቡ መራሕቲ ጉጅለታት ዜግነት ሸውደን ዘይሕደገሉ ተኽእሎ ኣይክህሉን ኢሉ መንግስቲ ሸውደን ከምቲ ኣብ ጎረቤት ሃገር ዴንማርክ ዝግበር ሰባት ንኣገደስቲ ረብሓታት ሃገር ብኸቢድ ዝጎድእ ተግባራት ምዝፍጽሙ ዜግነቶም ዝሕደጉ ከምኡውን ዓይነት ስጉምቲ ንኽውሰድ ከተግብርን እዩ ዝሓስብ ዘሎም ሕጊ ዴንማርክ ንገለ ዓይነታት ከበርሲ ገበናት ጉጅለታት ንምሕዋስ ኣብ ቀረባ እዋን ተመሓይሹ መንግስቲ ሸውደን ዜግነት ዝምልከት ሕግታት ኣዝዩ ኣጸንኪርዎሎም ሚኒስተር ኢሚግሬሽን ዮሃን ፎርሰን ኣብ ዝሓለፈ ዓመት ፖሊሲ ንሃገራዊ ድሕነት ሓደጋ ዝኾኑ ናይ ኣስታት 600 ሰባት ሓበሬታ ከም ዝሃባ ኣመልኪቱ እዩ ካብ ሰነ 2026 ጀሚሩ ፓስፖርት ሸውደን ንምሕታት ዝሕተ ዝነበረ ናይ 5 ዓመት ገደብ ናብ 8 ዓመት ከናዋሕዩ ንቋንቋን ታሪኽን ሕብረተሰብን ሸውደን ዝምልከት ፈተናታትን ክውሰድ እዩ በመሰረት እቲ ሚኒስተር ሸውደናዊ ምዃን ኣዝዩ ቀሊል ከም ዝነበረን እትሕበነሉ ነገር ክኸውንን ከም ዘለዎን ይገሊጹ እቲ ዝያዳ ዘገድስ ብሸውደናዊ ዜግነት ብሓባር ንነብረላ ሸውደን ክንሃንጽ ኢና እንደሊሉ ኣዋልድና ወዳትን ብሓባር ክሕምብሱን ኩዕሶ ክጻወትን መሰል ኣለዎም ነዚ እንተዘይተቐቢልኩም ሸውደን ንዓኹም ኣይኮነትን ክብል ገሊጹሎም መራሒ ሰልፊ ዲሞክራሲያውያን ሸውደን ጂሚ ኣካሶን መንግስቲ ካብኡ ንላዕሊ ክኸይድ ከም ዘለዎን ሓደስቲ ዜጋታትን ሸውደን ናይ ተኣማንነት ኣዋጅ ክምሕሉ ይጠልብ ይኹን እምበር ዝርእቶ ኣብቲ ሓድሽ መንግስታዊ እማመታት ኣይቀረበን መርማሪት ክሪስቲ ላኣክሶ ኦቶቪክ እዚ ለውጢ ንሸውደን ምስ ካልኦት ሃገራት ኤውሮፓ ብዝያዳ ከም ዘቀራርባ ገሊጻ ኣብ ቃዛ ስምዕ ተኽሲ ካብ ዝእወጅን ድሓር ልዕሊ 100 ሰባት ከም ዝተቐተሉ ተሓቢሩ ربع مشات سمع مقراص تخصي كاب زبسر ندحر اسرائيل اب وشمت قازا اب زكايدتو متقاتي لعلميت سبات كام ز تقاتلو مكل خال برغيساويان استباله بحماس زمحدر تكال تمالي نغو حبيروم وابقال محمود باسال اسران شوعتن قولون 30 حدن دقنسيون زركبو 100 حدن سبات كموتن كلو لعلي 264 دما موصالوم غليصوم تمال مشت اسرائيل اب سيمينو كفال قازاب زركب كوابي الجورن اب زركب غزا اب زكايدتو متقاتي 9 سبات كام استقاتلو كمون تمالي اب ماكلاي قازا حدا غزا بموقعو كالوت حاموش سبات كام زتقاتلو غليصوم عربنغو اب حيالو خوابيتات وشمت قازا مفنجر بومباتات كم زقصله فلسطيماوي معكن زينه وافا غليصوم اذا خمزيلن كله غداوي منستر اسرائيل دحرينا اوار حزته نتوم جوست تحزوهن مفتاح سمع كم زتبص حرغاغيصوم أتبيت صحفتو اب حدا ليتي ابزوصو مغلصي قدامي منستر بنيامين نتانياهو نتوم جوست تحزون مفتاح اب سمع كم زتبص زتب تكايد غجله حدش حبريتات وهيبولو يبل قدامي منستر كابيني منستر تصطتاهلو معربي دحيرو خكف ممرحي هو يركب منغسنه تسمن مصداق دحيرو خغابايوم
ካቢነ ጸጥታ እስራኤል ኣብ ውሽጢ እቲ ዝዓበየ ካቢነ መንግስቲ ዝርከብ ንኡስ ውሽጣዊ ጉጅለ ሚኒስትራት እዩ እቲ መግለጺ ወሲኹ ስድራቶም ጆስ ተታሕዙ ሰባት ሓድሽ ሓበሬታ ከም ዝተወሃቦምን እቶም ጆስ ተታሕዙ ናብ እስራኤል ንኽምለሱ ምድላዋት ከም ዝተጀመረን ይሕበር መብዛሕትኦም ሚኒስትራት እስራኤል ነቲ ስምዕ ክድግፉ ትጽቢት ይግበር እንተኾነ ገለ ሕሉፋት የመናውያን ፖለቲከኛታት እንኮላይ ሚኒስትር ጸጥታ ኢታማር ቤን ጊቪር ብሰንኪ እዚ ጉዳይ ስልጣኑ ክሓድግ ከም ዝኽእል የፈራርሓሎም ካለ አባይቶ እስራኤል ኣብ መንበር ሕሉፍ የመናዊ ሃይማኖታዊ ጽዮናዊ ሰልፊ ዝኾነ ኦሃድ ታልውን ነቲ ስምዕ በትሪ ተቃዊሙ ይርከብ ተማለ ምሽታ ብዝሃቦ መግለጺ ንሱን መሳርሕቱን ካብ ልፍንቲ መንግስቲ ቤንያሚን ኔታንያሁ ክወጹ ደም ኣይክወጹን የሰላስሉ ከም ዘሎ ገሊጹም አንጻር ሐማስ ዳግማይ ክንቃለስ ምዃና መልእኽቲ ክንሕልፍ ንደሊ ነቲ እማም ብኸመይ ከም እንውድኦን ንሐማስ ተቕሊልና ከም እነጥፎን ውጥናልና ይብል እትታል እሱን መሳርሕቱን ነቲ ዘቕረቡ ነጥብታት ንምትግባሩ መረጋገጺ እንተረኺቦም ኣብ መንግስቲ ክጸንሑም እንተዘይኮይኑ ኣብ ስልጣኖም ምጽንሖም ትርጉም አልቦ ምዃኑ ይዛረቡ ዝኸብርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልቢ ንምስግን በብዘለኹም ሰላም ተመነና